ዘምታ ዕለት፣ እዛ ናይ ጥቅምቲ፣ ዘይቀዳዊ ዘይጠቀውቲ፣ ሰንካም ዕለት፣ ትሓልፍ ትመጽእ ትመላለስ፣ ሓዘነይ ዘይዓግባ፣ ኣሕዋተይ ዝወሰደት፣ ናብ ሞት ከዋኺባ። እዛ እኳ ልቕምቃም ተስፋ፣ ዘትረፈት መናኒኻ፣ ኣሕዋተይ ዝወሰደት፣ ቅድሚ ንግሆ ኣንጊሃ። ይመጹ ኣለዉ እንዳበልኩ፣ መርከብ ተሰቒሎም፣ መርከብ እኳ ኣይኮነትን፣ ከየጸብቐሎም። ቁራጽ ጣውላ ተበልክዩ፣ እቲ ዛንታ ሓቂ፣ ዓይኒ ገንዘብ ክቡስ፣ ህይወት ሰባት ንጭንቂ። ትጋግዎም እኳ ኣይብልን፣ እዞም ስኤል ሓሳቦም፣ ውሽጦም ጨካን፣ እዞም ብሃውሪ ዘፋንዉ፣ ስሱዓት ደለልቲ፣ ርህራሄ ዘይብሎም፣ ፍቕሪ ሓዊ ሓፍቲ። እቶም እኳ ፍጻሜ እዛ ዕለት ዘየንብዖም፣ ንዓና ጸልሚትና ንዕኦም ዝበርሆም፣ ኣይርሳዕን ኣነስ እዛ ዕለት፣ ወሲዳ እንድያ ክንደይ ኣሽሓት፣ ዘይቁጸሩ ብልሳን ኣላፋት፣ እናነባዕኩ እየ ዝዝክራ ዓመት ዓመት። ንብዓት ሓዘን ወላ እኳ ይኹን መለሳ፣ ዓቕመይ እንድያ ኮይና ኮይንዋ ንሳ። እነሆ እኳ ኣቑጺሩ ሻዱሻይ ዓመቱ፣ ውጹዕ ሬሳኹም ኣብ ጋህሲ ካብ ዝኣቱ። ፈጺምኩም ኣይትሃሱን ካብ ልበይ፣ ኣለኹም መዓልታዊ ብሓሳበይ። ንስድራ ኤርትራ ጽንዓት ይሃብ፣ ፈጣሪ ይደበስ፣ ደበስ ኣቦና እዮብ። ንዓኹም እውን እዝጊ ባዕሉ ብነፍሲ ይኽሓስኩም፣ ኣብ ሕቑፉ ተቐበሉ።